مستيات بيتنا سلام كما يتوعلو كبرات تخاتلتي مستيات بيتنا اب حبرات منغستات امريكا اب كبابيتات كتما لس انجلس قني حيال بارع ناب حزبن انسساتاتن زنبرو سفرا بصيحوس كساب حجون يقصلالو بز مسرت ناي 25 سبات تنفاس كحلفن كلو 12,000 زغونو هنصاتات تدمسيسوم ناي لعل 250 بليون دولار كسارا وريدو نزي بارع نمطفاء 17,000 زغونو سرحتنياتاتن تحقاقزتن توافيرم اللو كساب حجي بز بارع ستنكف بوتا ناي 150 كيلومتر سفحات اللو اتوم ابايتوم زنددوم نبرتي نابتيز تقاصله منبريኦም كيملسو بوليس غنا وحسنت ايهبن استاد 88,000 زخونو حزب تخبابي ناب نبر هيوتم كملسو خمزي كالون يصبصب سرحتنياتات هيوت ادحن غنا نايتوم دهاي زطفو نبرتي اب مركب يرباربلو بزبارع زورد عنوات نخصري غنا كاب 6 كساب 9 اوارح كوسد كم زخل ام حداري تخبابي يقلص كنتيبا كتما لس أنجلس كارن باس هزوز داقمه هنصاو سرحات ككايدن قدايات بارعقا فوكيس ناي سرح عفت أصما حقي كدالو اللم توعا اب كاليفورنيا اب 2018 عامة مهرت هيوت 85 سبات زبلعه حيال بارع تلعيلو نيرو ابز حدش ناي 2025 عامة مهرت بارع حيال أمريكاوان عبيتن أزيوم كبراتن فيلاتاتومن نبرتومن كسيروم اللو بباركر زفلطو سدران ابنت على 9 طري كبابي فرق ليتي كابت بوتا كرحقو تحبيروم دحر حيدت ساعات كا اتحوي ناب منبر غزون بصيحو نتي نولدوتات ناتورارسه زمصه ناياب حقوتاتهم نبرد دما بحنساب ناب حمخشتي قيرا ابت بيت اسائل دبدابيتات ابش حنت شعتميتن عسراتات نبرت ناي حنتي هببت موزيقينيا زنبره مذكرتا كم زي نبره خوينو اتم سدراك التفهم كافت بوتا كهدمو سلازخالو اب هيوتم زورده حدغا يلن نبرتهم جن ملؤ بملؤ عنيو እዚ ታሪኾም ንብዙሓት ስለዘሕዘነ ብመንገዲ ኢንተርኔት ንዳግመ ህንፃ መንበሪ ቤት እዛ ስድራ ዝኸውን ናይ ፍርቂ ሚልዮን ዶላር ወፈያ ካብ ህዝቢ ተኣኪቡ ካልእ ሓንቲ ህይወት ዝኸፈለት ስድራ እውን ኣላ ሳራን ሚካኤልን ደቂ 76-78 ዓመት ኮይኖም ሙሉእ ዕድሚኦም ኣብ ደቡባዊ ከተማ ማሊቡ ካሊፎርኒያ ይነብሩ ነይሮም ንዝሓለፈ 50 ዓመታት ከኣ ብቓል ኪዳን ተጠሚሮም ክኸዱ ጸኒሖም ናይዞም ሰብ ሓዳር ገዛ ኣብ ውስን ዝበለ ግን ከኣ ኣዝዩ ብተፈጥሮ ዝማዕረገ ናብ ሓደ ጫካ ዝተጸግዐ እዩ ነይሩ እቲ ሓያልን ዘይምሕርን ባርዕ ናብ ከባቢኦም እናቐረበ ክመጽእ እንከሎ ካብ ዝምልከቶ ኣካል መጠንቀቕታ በፂሕዎም እኳ እንተነበረ ሳራ ብዘለዋ ሕዱር ሕማም ሚካኤል እውን ብዝነበሮ ናይ ልቢ ጸገም ካብ ቤቶም ርሒቖም ክኸዱ ኣይወሰኑን ነቲ ዝመጽእ ክጽበይዎ መሪጾም ዕለት 10 ጥሪ ከዓ እቲ ሓዊ ናብ ቤቶም በፂሑ እዚ ክኸውን እንከሎ ኣባላት መጥፋእቲ ሓዊ በቲ ካልእ ሸነኽ ናይቲ ከባቢ ኣብ ምጥፋእ ባርዕ ተጸሚዶም ይረባረቡ ነይሮም ሳራን ሚካኤልን እቶም ውላድ ዘይነበሮም ግን ከኣ ብነበርቲ እቲ ከባቢ ኣዝዮም ፍትዋት ዝነበሩ ሰብ ሓዳር ካብቲ ሓዊ ከምልጡ ኣይከኣሉን ኣብ ቤቶም እንከለዉ ሓዊ ርኪብዎም ሕማቕ ኣማውታ ሞይቶም ካልእ ሓደ ዴቪድ ሊ ዝተባህለ ኣብ ከተማ ሎስ ኣንጀለስ ን15 ዓመታት ከም ኣባል መጥፋእቲ ሓዊ ኮይኑ ዝሰርሕ ንፉዕ ሰራሕተኛ እውን ህይወቱ ስኢኑ ንሱ ብዕለት 11 ጥሪ 2025 ነቲ ኣብ ከባቢ ቬንቱራ ዝላባዕ ዝነበረ ሓያል ባርዕ ንምጥፋእ ዕማም ተዋሂብዎ ናብቲ ከባቢ ምስ ብፀቱ ተንቀሳቒሱ እቲ ሓዊ ናብ ካልእ ቦታ ከይሰጋገር ኣብ ስራሕ እንከለዉ ሓያል ንፋስ ተላዒሉ ነቲ ሓዊ ናብ ዘይተገመተ ቦታ ስለ ዝወሰዶ ከዓ ዴቪድን መሳርሕቱን ኣብ መዋጥር ኣትዮም ዴቪድ ንመሳርሕቱ ናብ ውሕስ ቦታ ክበጽሑ ሓጊዝዎም እኳ እንተኾነ ንባዕሉ ግን ክድሕን ኣይከኣለን እቲ ባርዕ ኣብ ሓፂር እዋን ንዴቪድ ኣርከቦ ህይወቱ እውን ሓለፈት ሞት ዴቪድ ብፍላይ ንበዓልቲ ቤቱን ክልተ ህፃውንቲ ደቁን ምቕባሉ ከቢድ ነይሩ ሓዘን ዴቪድ ብቤተሰቡ ጥራሕ ዘይኮነ መላእ ኣባላት መጥፋእቲ ሓዊ ተኸባቢ ገለ ነበርቲ ከተማ ሎስ ኣንጀለስ እውን ተሓወስዎ ብዙሓት እውን ኣብ ሞይኡ ዝተሰውአ ጅግና እናበሉ ይጽውዕዎ ኣለዉ ሓያል ባርዕ ከተማ ሎስ ኣንጀለስ ንከባቢታት ሆሊውድ እውን ኣይመሓረን በዚ መሰረት ቁፅሪ ናይቶም ኣብ ጎቦ ዝተለጠፈ ሆሊውድ ዝብል ጽሑፍ ንምርኣይ ዝመፁ በጻሕቲ ሃገር ከም ዝቕንስ ገይሩ بسنك بارع اتتصحف بتكتشفينو طبق يرأس لزي اللون بزحات نابت خباب مخاد دواب بيلم
ንዓለምና ኣዝዮም ጸለውቲ ስነ ጥበባውያን ዝነብርዎ ከተማ ሎስ ኣንጀለስን ከባቢኡን ሎም ቀነ ሕማቕ ባርዕ ስለ ዘጥቅዖ ብዙሓት ውርያት ሰብ ሞያ ካብቲ ከባቢ ክርሕቁን ነብሶም ከውሕሱን ተራእዮም። ሓደ ቪክቶር ዝተባህለ ወዲ 62 ዓመት ሰራሕተኛ መጥፋእቲ ሓዊ ዝነበረ ሰብኣይ ኣብ ከባቢ ሎስ ኣንጀለስ ምስ ቤተሰቡ ይነብር ነይሩ። እዚ ባርዕ ናብ ጥቓ ቤቱ እናቐረበ ምስ መፀ ቀልጢፉ ካብ ገዝኡ ክሃድም ኣይመረፀን። ብዓቕሙ ነቲ ሓዊ ብናይ ጀርዲን መስተይ ማይ ብምክልኻል ክቃለሶ ፈተነ። ንስድራ ቤቱ ናብ ውሕስ ቦታ ኣግዒዙ ከዓ ገዝኡ ከይቃፀሎ ብዝከኣሎ ይረባረብ ነይሩ። ንፋስ በርቲዑ ነቲ ሓዊ ምስ ኣጋደዶን ብቕልጡፍ ከም ዝቀጻጸል ምስ ገበሮን ከዓ ቪክቶር ዕድል ኣይገበረን። ኣብ መበል 62 ዕድሚኡ ኣብ መንበሪ ገዝኡ ሞይቱ ተረኺቡ። ካልኦት ከም ቪክቶር ዝበሉ ንመንበሪ ቤቶም ክከላኸሉ ክብሉ ኣብኡ ዝተረፉ እውን ውሕዳት ኣይኮኑን። ከተማ ሎስ ኣንጀለስ ኣብ ካሊፎርንያ እታ ዝዓበየት ከተማ እያ። ካብ መላእ ኣሜሪካ ከዓ ብዕቤታ ኣብ ካልኣይ ደረጃ ትስራዕ። እዛ ከተማ ብፍላይ በቲ ኣብ ዓለምና ጉኑን ስም ዘለዎ ትካል መፍረ ፊልምታት ዝኾነ ሆሊውድ ትፍለጥ። ብዘለዋ ምቹእ ክሊማ እውን ብዙሓት ዝሃርፍዋ ከተማ እያ። ብገማገም ባሕርን ጎቦታትን ዝማዕረገት ከተማ ሎስ ኣንጀለስ ነበርታውን ካብ ዝተፈላለየ ክፍሊ ዓለምና ዝመፁ ሕብራውያን እዮም። መብዛሕትኦም ካብ ሜክሲኮ፣ ኤስያ፣ ኣውሮጳን ካሪቢክን ዝመፁ ኣህዛብ ይነብሩዋ። ሎስ ኣንጀለስ ብዘይካ ብፊልምን ናይ ቴሌቪዥን መደባትን ብቴክኖሎጂ፣ ቱሪዝም፣ ንግድን ፋሽንን እውን ተፈላጥነት ኣለዋ። ኣብ ከተማ ሎስ ኣንጀለስ ዘሎ ወደብ ካብቶም ኣብ ዓለምና ብዙሕ ምንቅስቓሳት ዝገብሩ ወደባት ሓደ እዩ። እዚ ጽባቐ እዚ ግን ሎሚ ቅነ ድሕሪ 1 ዓመት ኣብ ከቢድ ሓደጋ ወዲቑ ቀኒሎ። ስም እዛ ከተማ ብሰንኪ ባርዕ ብተደጋጋሚ ክለዓል ዝቐነየ ኮይኑ ከቢድ ናይ ህይወትን ንብረትን ክሳራታት ኣስዒብሎ። እቲ ኣብ ፈለማ ፎኪስን ቀልጢፉ ኣብ ትሕቲ ቁፅፅር ክኣቱ ዝመስል ዝነበረ ናይ ሓዊ ሓደጋ መዓልታት ወሲዱ ኣሽሓት ህንፃታት ከም ዘይነበሩ ገይርዎም። ህዝቢ ኣፈናቂሉ፣ እንስሳታት ቀቲሉ፣ ኣግራብ ጳዕኒው፣ ቁጠባ ተንኪፉ። ካሊፎርንያ ብከምዚ ዝኣመሰለ ናይ ተፈጥሮ ሓደጋ ክትጥቃዕ እዚ ናይ መጀመርያ ኣይኮነን። ተመራመርቲ ካሊፎርንያ ብሓፈሻ ሓያል ምንቅጥቃጥ ምድሪ ክወርዳ ከም ዝኾነ ይግምቱ። ኣብዚ ከባቢ ሕልፍ ሕልፍ ኢሉ እውን ፎኪስ ምንቅጥቃጥ ምድሪ ይስማዕ እዩ። ክቡራት ተኸታተልቲ መስትያት ቤትና ንሎሚ ዘዳልናልኩም ትሕዝቶ እዚ ክትከታተልዎ ፅናሕኩም ነይሩ። ኣብ ቀረባ መጻኢ ካልእ መደባት ሒዝና ክንመለሰኩም ኢና። ክሳብ ሽዑ ግን ብሩኽ መዓልቲ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي كطاوخ قنا مسلي فتحي